ናቄሳር ለቄሳር ናግዚአብሔር ንግዚአብሔር እዚ ቃል እዚ ንረኾ ማቴዎስ 22 ቁጥር 15 ጀሚሩ እዩ ፈሪሳውያን ናይ ኢየሱስ ክርስቶስ ትምህርቲ ሰሚዖም ካብኡ ወፂኦም ናብ ዓላቶም ተምሃረን ናይ ሄሮድስ ወታደራትን ልኢኾም ከምዚ ሕቶ ሓቲቶምዎ መምህር ምዃንካ ንፈልጥ ኣለና ገጽ ሪኢኻ ከምዚ ተዳሊ ቅኑዕ ማንም ከምዚ ትፈርሕ ንፈልጥ ኣለና ነገር ግን ሓደ ጥያቄ የኒና ለቄሳርስ ግብሪ ምግባር ይግባእ ኢሎም ጠይቀዎ ጎይታና መድሓኒትና ኢየሱስ ክርስቶስ ዝመለሶ መልሲ ድማ ንምንታይ ኢኹም ትፍትኑኒ ኢሉ ጠይቅዎ ንምንታይ ንፈተና እዮም መጽኦም ነይሮም ማለት እዩ ፈተና እዮም መጽኦም ነይሮም ስለዚ እዚ ምሳሌ ግን ናይቲ ዲናር መልክዑ ጽሕፈቱ ቅርጹ አርእኒ ኢሉ አርእየዎ መልክዑን ጽሕፈቱ ናመን እዩ ኢሉ ጠይቅዎ ናይ ቄሳር ኢሉ እምበኣርከስ ናይ ቄሳር ንቄሳር ናይ እግዚአብሔር ንእግዚአብሔር አውዚ ዙ ጽሑፍ እዚ ወይ ደሞ ዘን ቃላት ዚኣቶም ዘለዎም ነገራት ታይና ንርዳእ እንድሕሪልና ሓደ ንንጉስ ግብር ከም ዝግባእ መድሓኒትና ኢየሱስ ክርስቶስ ነጊሩና ከምቲ ቅዱስ ጳውሎስ ኣብ ሮሜ 13 ቁጥር 1 ዝነገረና ለኩሉ ነዘመኮነን ተኮነን ለኩሉ ንጉስ ተገዝኡ ተኣዘዙ ንምንታይ ብዘይ ናይ እግዚአብሔር ፍቃድ ንጉስ አይነግስ ይሞይ ናይ እግዚአብሔር ንዝኾነ ደሞ ለእግዚአብሔር ከም እንህብ ይነግረና ማለት ቅዱስ ቄርሎስ ንቅዱስ ቄርሎስ ልመስሉ ሊቃውንትን ቅዱሳን ከም ዝነገሩና ግን ቄሳር ማለት ናይ ዲያብሎስ ምሳሌ እዩ እግዚአብሔር ደሞ ባዕል እግዚአብሔር እዩ ስለዚ ናይ ቄሳር ንቄሳር ማለት ናይ ዲያብሎስ ንዲያብሎስ ሃውዎ ናይ እግዚአብሔር ንእግዚአብሔር ሃውዎ ናይ ዲያብሎስ ገንዘብ ታይ ናይ ዲያብሎስ ገንዘብ ክፍኣት ቅንኣት ምንቂነት ሓጢያት ትዕቢት ትዝህርት ክፉእ ዘበለ ቁጥር ስፍር ዘይብሉ ክፍኣት ሙሉ ናይ ዲያብሎስ ገንዘብ እዩ ናይ እግዚአብሔር ከዓ ባዕሉ ሰውነትኩም ናይ እግዚአብሔር ይፈልጥ ስለዚ ኣማጣጣኹም ፈተና እዩ ታይ ዓይነት ፈተና ነይሩ ንቄሳር ምግባር ይግባእ ለቄሳር ገበሩ እንድሕሪልና ንቄሳር ይሉ ግን ካብ ሰማይ መጽየ መንፈሳዊ እየ ወዲ እግዚአብሔር እየ ይውል እምበር ናይ ቄሳር ወገን እዩ ንቄሳር ይዝድግፍ ኩሉ ወደል እንድሕር ለእግዚአብሔር እምበር ለቄሳር ይግበር እንድሕሪልና ደሞ ካብ ሄሮድስ ዝተላኸ ተዳራትኝ ክሰምዑ እዮም ብድሕሪ ምስ ቄሳር ከበኣስ ወደል ማለት እዩ እዚ ናሰብ ልብ ልምርምር መድሓኒትና ኢየሱስ ክርስቶስ ግን ታይሎ ለቄሳር ናይ እግዚአብሔር ንእግዚአብሔር ተናት ብትሳተውን መጽኡ ሓሳብለ መልስሎ خلاي ምስጢራዊ ትርጉም ለለ ታይደን ና ሰይጣን ተማጣጣኹም ና ሰይጣን እዩ ክፍኣት ለሎ እዩ ስለዚ ክፍኣትኩም ኩሉ ና ዲያብሎስ እዩ ስለዚ ና ዲያብሎስ ገንዘብ ለዲያብሎስ አዎ ንስኻትኩም ግን ክፍኣትኩም ና ዲያብሎስ ሓሳብኩም ና ዲያብሎስ ግብርኩም ና ዲያብሎስ እምበር ንስኻትኩም ግን ናተይ ናይ እግዚአብሔር እዩ ስለዚ ንስኻሰውነትኩም ለእግዚአብሔር ግዝእዎ ብልብኹም እመንሉ በአፍኩም አመስግኑ ለእግዚአብሔር አምላክኩም መምልኹ ቅዱስ ለኾነ ሰውነትኩም ነቲ ቅዱስ ዝኾነ አምላክ አግዝእዎ በቲ ቅዱስ ዝኾነ ተፈጥሮኹም ነቲ ቅዱስ ዝኾነ እግዚአብሔር አምልኹ ክልከሎ እሞ ሕዝውን ሓጢያትን በደልን ክፍኣትን ርክሰትን ርስሓትን ለበለ ኩሉ ናይ ዲያብሎስ እዩ ቅድስና ንጽህና ክንሰርሐሉ ዝሃበና አካልና ወይ ደሞ ተፈጥሮና ደሞ ናይ እግዚአብሔር እሞ እቲ ናይ ዲያብሎስ ክፍኣት ለዲያብሎስ ልኽንሓድገሉ እቲ ጽቡቕ ለኾነ መንገዲ ጽቡቕ ለኾነ ስራሕ ልኽንሰርሕ ዝፈጠሮ አካልና ደሞ ለእግዚአብሔር ምሕደሪ ልኽንገብሮ አምላኽና እግዚአብሔር ይፍቀደልና